ጸሓይ ንፋስ። ሓደ መዓልቲ ንፋስ ጸሓይ ካብ ኣፍሪቃ ንርእየና ዝሕይል በለ። ካብኣ ትጽቢት ኣይትሕይለን። ኣነ እየ ካብኣ ዝሕይል በለት ጸሓይ መሊሳ። 6 ሰሙን ዝኸውን ኣነ ይሕይል ኣይኮንካን፣ ኣነ እየ ዝሕይል፣ ኣነ ይሕይል እናተባህሉ ክቕነይ። ኣብ መወዳእታ ንፋስ ንጸሓይ መን ኢና ከም እንሕይል ብኣካል ክርኢ ደልየ ኣለኹ በለት። ጸሓይ ብወገና ፕሮግራም ሒዛ ኣነ እውን ከምኡ ይደሊ እየ በለት። እቲ ሰብኣይ ትርእዮ ዶ ኣለኺ በላ ንፋስ ንጸሓይ። ነቲ ካቦት ተኸዲኑ ዘሎ ሰብኣይ ዲኻ? ኢላ ሓተተቶ። እወ ንሱ። ንዕኡ ካቦቱ ከም ዘውጽእ ዝገበረ ዝሓየለ እዩ ዝኸውን በለ። መጀመርታ ኣነ ክፍትን ኢላ። መጀመርያ ኣነ ክፍትን በለ ንፋስ። ድሕሪ እዚ ብኩሉ ኣንፈታት ብምምጻእ ክነፍስ ጀመረ። ፈሽ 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 በለ። ይኹን እምበር ንፋስ ሓይሊ ብዝወሰኸ እቲ ሰብኣይ ነቲ ንፋስ ንምክልኻል ክብል ካቦቱ መሊሱ ኣብ ሰውነቱ ከም ዝጠብቕ ገበሮ። ነብሱ ክመውእ ክብል እቲ ንፋስ ከም ዝፈሽል ገበረ። ሕጂ ድማ ናተይ ግደ እዩ በለት ጸሓይ። ኣእዳዋ እናስፍሐት ነዚ ሰብኣይ ካቦቱ ከም ዘውጽእ እንተዘይገይረዮ ኣይኣምንን ድሕሪ ምባል ሙሉእ ሓይላ ኣውጸአት። ኣዝያ በርትዐት። እናበርትዐት ከደት ድማ። እንታይ ዝበለ መጓቲ እዩ ሽዑ በለ ሰብኣይ። እዚ ኣሸንኳይዶ ካቦት ጌርካ ብዘይ ባዲን ኢሉውን ዋጋ በለ ብምባል ቀልጢፉ ካቦቱ ኣውጽኦ። ጸሓይ ድማ በዚ ኣረጋገጸት ይበሃል። እዚኣ እንተረሲዕኩምዋ ትረሰኹም፣ እዚኣ እንተዘኪርኩም ከዓ ተስቢት ዘልኩም።